ዓመታዊ ዝካየድ ሃገራዊ ፌስቲቫል ዕምቆት ያታን ባህልን ሕብረተሰብ ኤርትራ ንምፍታሽ ብሓፈሻ፣ ንዘሎ ጸጋታትን ብዙሕነትን ሃገርና ኣብ ምንጽብራቕን ብግቡእ ኣብ ምንጽብራቑ ድማ ብፍላይ ባይታ ዝፈጥር ሃገራዊ ምትእኽኻብ እዩ። ስለዚ ድማ እዩ ዓመት መጸ ብዝበለጸ ትሕዝቶን ብዝሰፍሐ ውዳበን ንኽካየድ ሓያል ጻዕርታት ዝግበር። ካብ 15 ክሳብ 23 ነሓሰ ኣብ ቀጽሪ ኤክስፖ ንዝካየድ ፌስቲቫል 2014 ብደረጃ ዞባ ማእከል ክካየድ ዝጸንሐ ምድላዋት ተጻፊፉ ኣሎ። ብዛዕባ እዚ ወኪል ኤሪና ኣብሳራ ተወልደ ንዘዳለወቶ ጸብጻብ ኤልሳ ተስፋማርያም ከተቕርቦ እያ። ኣብ ዞባ ማእከል ካብ 15 ክሳብ 23 ነሓሰ ኣብ ቀጽሪ ኤክስፖ ንዝቃናዕ ሃገራዊ ፈስቲቫል ክካየድ ዝጸንሐ ምድላዋት ከም እተጻፈፈ ኣቦ ወንበር ኣዋሃዲ ሽማግለ በዓላት ናይቲ ዞባ ኣቶ ኣስመሮም ጸጋብርሃን ገሊጹ። ፈስቲቫል ብመንገዲ ምትእኽኻብና፣ ስጉምናን ውጽኢት ስራሕናን ብጥበብ እንገልጸሉ ዓቢ መኣዲ እዩ ዝበለ ኣቶ ኣስመሮም፣ ነዚ መግለጺ ሃገራዊ መንነትና ዝኾነ ቅነ ብድምቀት ንምሕላፍ፣ ዞባ ማእከል ኮሚተታት ኣቒሙን ኩሉ ዓቕምታቱ ወዲቡን ከሰላስሎ ዝጸንሐ ንጥፈታት ከም ዝዛዘመ ሓቢሩ። ብዝደመቐ ኣገባብ ክብዕል፣ ኩሉ ዓቕሚ ናይ ዞባ ናብዚ መደብ እዚ ኣበርክቶ ብዘለዎ መንገዲ ተወዲቡ፣ ተዋዲዱ፣ ብዓቢኡ እውን ምምሕዳር ዞባ ማእከልን ኣመሓዳሪ ዞባ ማእከልን ብሓፈሻ ነዚ መደብ እዚ ብዕቱብ ብምርኣይ ነቲ መደብ ዘድልዩ ካብ ባጀት ጀሚርካ ክሳብ ካልኦት መሳለጥያታት ተዋዲዶምሉ ክካየድ ጸኒሑ ኣሎ። እቲ ፌስቲቫልን ትርጉሙን ትሕዝትኡን ኣብ ነፍሲ ወከፍ ዓመት ዝካየድ ዘሎ መግለጺ ሃገራዊ መንነትና፣ ባህልና መግለጺ ሃገራዊ መንነትና እዩ። ብኻልእ መንገዲ እውን እዚ በዓል እዚ ስለ ፌስታ ወይ ምዝንጋዕ ጥራሕ ትሪኦ ዘይኮነ፣ ንዓና ንኤርትራውያን ፍሉይነት ስለ ዘለዎ፣ ካብ ነዊሕ ግዜ ጀሚሩ ሰረት ዝነበሮ ስለ ዝኾነ፣ ዓቢ ባህላዊ ውርሻ ናብ ወለዶታት ተሰጋግረሉ ኣጋጣሚ እውን ብምዃኑ፣ ፈስቲቫል ኪኖ ምዝንጋዕ ዝኸይድ ትርጉምን መልእኽትን ዘለዎ መሰጋገሪ ባህላዊ ውርሻታትን ታሪኽን ምዃኑ ብምግላጽ ድማ፣ ልዕሊ 120 ዓበይትን መንእሰያትን ዝሳተፍዎ ጉጅለ ያታዊ ትልሂትን ሙዚቃን ንያታዊ መነባብሮ ዝገልጽ ድኮና ኣባይቲ፣ ሓያሎ ስነ ጥበባውያን ዝሳተፍዎ ንኹሉ መዳያዊ ንጥፈታት ዞባ ማእከል ብጥበባዊ መንገዲ ዝገልጽ ስእላዊ ምርኢትን ካልእን ትሕዝቶን ተዳልዩ ምህላዉ ብምጥቃስ፣ ህጻናትን ቆልዑን ቀንዲ ተሳተፍትን ኣማዕረግትን ኮይኖም፣ ሕሉፍ ታሪኽን ያታን ንኽወርሱ ምእንቲ ድማ ኣብኦም ዘተኮረ ፍሉይ ምድላዋት ተገይሩ ከም ዘሎ ኣነጺሩ። ብሓፈሻ ዞባና ኣብዘን ሓሙሽተ ዓይነት ውድድራት ብውድድር መልክዕ ነብሱ በቲ ዓቕሙ ዘፍቅደሉ በቲ ዝተዋህበ ግዜ መጠን መሰረት ዓቢ ምድላዋት ገይሩ ኣሎ። እዚ እቲ ካብ ነዊሕ ግዜ ክድፋኣሉ ዝጸንሐ ብገፊሑ ርኢኻ ክስርሓሉ እውን ዝጸንሐ እዩ። ምናልባት ኣብ ዞባና በቲ ዘሎ ገለ ፍሉይ ብልጫታት ኣብ ግምት ኣእቲኻ፣ በቲ ካልእ መንገዲ ኸኣ መንእሰያትና ዝያዳ ወረስቲ፣ ነቲ ርሒቕዎም ዘሎ ወይ ከኣ ከይጠፍኦም ወይ ከኣ ከይረኽብዎ ይኽእሉ እዮም ኢልና ንስከፈሉ ያታ ኣብ ምውራሱ ሓያል ተበግሶታት ክውሰድ ጸኒሑ እዩ። ኣቦ ወንበር ሽማግለ በዓላት ዞባ ማእከል ኣቶ ኣስመሮም ጸጋብርሃን ኣብ መወዳእታ፣ ቀጽሪ ኤክስፖ መኣዲ ኩልንትና ስለ ዝኾነ፣ ነፍሲ ወከፍ ነጋዶ ብዝግባእ ከስተማቕሮ ብምዝኽኻር፣ ኩለን ኮሚተታት ዞባ ማእከል ኣብ ምድላዋት ከርእዮኦ ንዝጸንሓ ውህደትን ተገዳስነትን ኣብቲ ናይ ፈስቲቫል ዕለታት እውን ክቕጽልኦ ተላብዩ። ተፈጥሮኣዊ ሽፋን መሬትናን ሃብቲ ኣግራብ ሃገርናን ብግቡእ እንተተዓቂቡ፣ እንስሳ ዘገዳም ኣብ ምስሳን ህይወታዊ ብዙሕነት ኣብ ምርግጋጽን ዝህልዎ ተራ ብቐሊል ዝግመት ኣይኮነን። ስለዚ፣ ዕቱብ ምክትታልን ክንክንን ክንገብረሉን ካብ ብርሰት ክንከላኸለሉን ምእንቲ ብሓላፍነት ክንንቀሳቐስ ይግባእ። ሚኒስትሪ ሕርሻን በዓል ስልጣን ኣግራብን እንስሳ ዘገዳምን ዘቕርብዎ ዘለዉ ምሕጽንታ እውን ኣብዚ ዘተኮረ እዩ። ብዛዕባ እዚ ብርሃነ ዓንደ መስቀል ዘዳለዎ ጸብጻብ ይስዕብ። ብርሰት ኣግራብ ብምግታእ ንምስሳኑ ምስራሕ ናይ ነፍሲ ወከፍ ዜጋ ሓላፍነት ስለ ዝኾነ፣ ኩሉ ኣካል ሕብረተሰብ ብንቕሓት ክዋሳእ፣ ኣብ በዓል ስልጣን ኣግራብን እንስሳ ዘገዳምን ዳይሬክተር ጨንፈር ሃገራዊ ምቁጽጻር ሃብቲ ገረብን እንስሳ ዘገዳምን ሌተና ኮሎኔል ገብረጊዮርጊስ ስዩም ኣዘኻኺሩ። ምስ ኤሪና ኣብ ዘካየዶ ቃለ መሕትት ሌተና ኮሎኔል ገብረጊዮርጊስ፣ ብመሰረት ኣዋጅ ቁጽሪ 155/2006 ተፈጥሮኣዊ ኣግራብ ሃብቲ መጻኢ ወለዶታት እውን ስለ ዝኾነ፣ ነቲ ብሰንኪ ዘይሓላፍነታዊ ኣጠቓቕማ ናብ ትሕቲ 0.1 ሚእታዊት ኣንቆልቂሉ ዝርከብ ሽፋን ጫካታት ካብ ምብራስ ምክልኻልን ሓድሽ ምትካልን ልዑል ኣድህቦ ክወሃቦ ዝግባእን ዝስርሓሉ ዘሎን ከም ዝኾነ ኣብሪሁ። ኣብዚ 2007 መወዳእታ፣ 2008 መጀመርያ ግን መንግስቲ ኤርትራ ነዚ መሬትና እናባደመ ዝኸይድ ዘሎ ከመይ ገይርና ክንጎትኦ ኣብ ዝብል ኣድሂቡ ክሰርሕ ስለ ዝጀመረ፣ ሓደ ሓያል ቁጽጽር ኣግራብን እንስሳ ዘገዳምን ክምስርት መደብ ኣውጺኡ። ብዘውጽኦ መደብ መሰረት ከኣ ሓደ ዕጡቕ ሓይሊ ክኸውን፣ ካልኣይ ነዚ ዕጡቕ ሓይሊ እዚ እውን ዘስርሖ ሕጊ ነዲፉ ከጀምሮ ከም ዘለዎ ወሲኑ። ብዘይ ተሳትፎን ንቕሓትን ሕብረተሰብ ዝዕወት መደብ የለን ዝበለ ሌተና ኮሎኔል ገብረጊዮርጊስ፣ ምንጪ ጸዓት ሃገርና ዝያዳ ኣብ ኣግራብን ውጽኢቱን ዝምርኮስ ብምዃኑ፣ ንዝበረሱ ንምትካእ ብገዚፍ ወጻኢታት ሓያል ናይ ምግራብ ንጥፈታት ይትከል እኳ እንተሎ፣ እቲ ዝበርስ ልዕሊ እቲ ዝትከል ስለ ዘሎ፣ ገና ሓያል ጻዕሪ ከም ዘድሊ ኣገንዚቡ። በዓል ስልጣን ኣግራብን እንስሳ ዘገዳምን፣ ዕቃበ ኣግራብ ንምውሓስ ብሞያ ምቁጽጻር ኣግራብን እንስሳ ዘገዳምን ዝሰልጠኑ 140 ኣባላት ናብ ስራሕ ኣዋፊሩ እኳ እንተሎ፣ እቲ ዕማም ንዕኡ ጥራሕ ዝግደፍ ስለ ዘይኮነ፣ ደረጃ ንቕሓት ሕብረተሰብ ክብ ብምባል ተርኡ ንምዕባይ በብእዋኑ ጎስጓሳት ይካየድ ከም ዘሎ እውን ሓቢሩ። ብመሰረት ዝተኻየደ ምቁጽጻር፣ ኣብ ውሽጢ ዝሓለፉ 7 ዓመታት ብደረጃ ሃገር ብዘይሕጋዊ ኣገባብ ኣግራብ ዘብረሱ ኣስታት 28,000 ሰባት ኣብ ትሕቲ ቁጽጽር ከም ዝወዓሉ፣ ብሕጊ ተኸሲሶም ድማ ልዕሊ 100 ሚልዮን ናቕፋ ከም ዝተቐጽዑ ዝጠቐሰ ሌተና ኮሎኔል ገብረጊዮርጊስ፣ ኣብ መስርሕ ምሃብ ውሳኔ ዝረአ ምድንጓይ ክእለን ተሪርን ቀጻዕን ብይን ክወሃብን ኣዘኻኺሩ። ዘይሓላፍነታውያን ሰባት ዝግበር መቕጻዕቲ ነቲ መሰረታዊ መፍትሒ ዘምጽእ ኣይኮነን። እቲ መሰረታዊ መፍትሒ እንታይ እዩ? ኣፍልጦ ህዝቢ ከም ዝዓቢ ምግባር እዩ። ሕብረተሰብ ብምልኡ ክነቅሕ ክኽእል ኣለዎ። እዚ ኣግራብ እዚ ኣግራቡ ምዃኑ ኣሚኑ ክከናኸኖ፣ ክሕልዎ ከም ዘለዎ ክኸውን ኣለዎ። እቲ ሓላፍነት እውን ዋላ እዚ ፍሩስታሌ ብፍሉይ ሓላፍነት ተሸኪሙ ክሰርሓሉ ይጀምር እምበር፣ ናቱ ናይ ምቁጽጻር ስራሕ ጥራይ ንበይኑ ዝግደፍ ኣይኮነን። ትካላት መንግስቲ፣ ሕብረተሰብ ብምልኡ፣ ሰራዊት ክሕልዎን ክከታተሎን ሓላፍነቱ እዩ። እቲ ኣዋጅ እውን ንዕኡ እዩ ኣነጺርዎ ዘሎ። ነፍሲ ወከፍ ዜጋ ኣብ ከባቢኡ ብርሰት ናይ ኣግራብ እናረኣየ፣ ንኣብ ቀረብኡ ዘሎ ትካላት መንግስቲ ክሕብር ዘይከኣለ፣ ማዕረ እቲ ብገበን ዝፈጸመ ተሓታቲ እዩ እዩ ዝብል። ኣብ ርእሲ እቶም ብሞያ ምቁጽጻር ኣግራብን እንስሳ ዘገዳምን ሰልጢኖም ኣብ ስራሕ ዝተዋፈሩ ሓለዋ ኣግራብ፣ ብምምሕዳራትን ሚኒስትሪ ሕርሻን ካብ ህዝቢ ዝተዋጽኡ ብኣቦ ገረብ ዝፍለጡ ተወሳኺ ተቖጻጸርቲ ከም ዘለዉ ይፍለጥ። ኣብ ምምሕዳር ከተማ ከረን ጽሬትን ጽፈትን ናይታ ከተማ ንምሕላውን ጥዕና ህዝቢ ንምውሓስን ውሁድ ማእቶታዊ ንጥፈታት ይሰላሰል ከም ዘሎ ሓላፊት ጨንፈር ማሕበራዊ ኣገልግሎት ናይታ ከተማ ወይዘሮ ለተ ንጉስ ኣብርሃ ሓቢራ። ንኤሪና ብዝሃበቶ ሓበሬታ ወይዘሮ ለተ ንጉስ፣ ምዕባለ ናይታ ከተማ ንምብራኽን ህዝቢ ስሉጥን ጽፉፍን ኣገልግሎት ንኽረክብን ብዕቱብ ይስራሕ ከም ዘሎ ብምሕባር፣ ዕላማ እቲ ማእቶት ብሸለልትነት ዝድረብ ጓሓፍን ጎማታትን ብምእላይ ንጽህና ምንጪ ማያት ንምውሓስን ሕማም ዓሶ ንምክልኻልን ከም ዝኾነ ኣብሪሃ። ሓላፊ ጨንፈር ሚኒስትሪ ጥዕና ኣብ ንኡስ ዞባ ከረን ነርስ ድራር ገብረኣብ ብወገኑ፣ ዝተፈላለያ ትካላት ጥዕናን ሰብ ሞያ ንቕሓት ብምብራኽ ጥዕና ህዝቢ ንምውሓስ ይነጥፉ ብምህላዎም ተርእዮ ተመሓላለፍቲ ሕማማት ነክዩ ከም ዘሎ ብምጥቃስ፣ ጽሬቱን ጽፈቱን ዘውሓሰ ኣከባቢ ቀጻልነት ጥዑይ ወለዶታት ስለ ዘውሕስ፣ ህዝቢ ከባቢኡ ብዝግባእ ክከናኸንን ክቆጻጸርን ተላብዮም። ሓላፊ ሓፈሻዊ ኣገልግሎት ከተማ ከረን ኣቶ ፍቓዱ ወልደ ኣብ ዝሃቦ መብርሂ፣ ምምሕዳር ከተማ ብዝገበሮ ልዑል ወጻኢታትን ብምውህሃድ ህዝብን ማሽነሪታት ብምውፋር ብዝካየድ ዘሎ ስራሕ ናይ ሽዱሽተ ምምሕዳራት ከባቢ ጓሓፍ ከም ዝተጸርገን እቲ ስራሕ ብጽቡቕ ከም ዝተሳለጠን ገሊጾም። ነበርቲ ብወገኖም ነቲ ድሕነት ዜጋታት ንምርግጋጽ ዝካየድ ዘሎ ወፍሪ ብምምስጋን፣ ምምሕዳር ከተማ ጓሓፍ ብእዋኑ ክጸርግ፣ ህዝቢ ድማ ጓሓፉ ንዕኡ ኣብ ዝተወሰነ መእከቢ ቢዶታት ከቐምጥ ኣዘኻኺሮም። ኣብ ንኡስ ዞባ ሰገነይቲ ብክረምታዊ ወፍሪ ልምዓት ተምሃሮ ኣስታት 180,000 ፈልስታት ከም ዝተተኽለ ኣብቲ ንኡስ ዞባ ክኢላ ምዕቃብ ሓመድን ማይን መንእሰይ ፍቕረማርያም ምሕረተኣብ ሓቢሩ። ንኤሪና ኣብ ዝሃቦ ሓበሬታ፣ መንእሰይ ፍቕረማርያም ጎኒ ጎኒ እቲ ምትካል ፈልስታት ሓድሽ ዛላታት ከም ዝተሰርሐን ዝጸንሐ ከም ዝተጸገነን ብምጥቃስ፣ እቶም ተምሃሮ ንዘርኣይዎ ተወፋይነት ሞጒሱ። ካብ ኣለይቲ ተምሃሮ መምህር ይትባረኽ ሃይለ ብወገኑ፣ ሎሚ ዓመት ንመበል 18 ግዜኡ ዝተኻየደ ክረምታዊ ወፍሪ ተምሃሮ ኣብ ልምዓታዊ ገስጋስ ዘመዝገቦ ዘሎ ውጽኢት ኣድማዕነቱ ካብ ግዜ ናብ ግዜ ይጎልሕ ከም ዘሎ ኣገንዚቡ። ተምሃሪት ፍርቱና ንጋሲ፣ ተምሃራይ ሙሴ ገብረመድህንን ተምሃሪት ሊድያ ፍስሃየን ድማ፣ እቲ ወፍሪ ናይ ስራሕ ልምዲ ዘጥርዩሉን ሓድሕድ ተመክሮ ዝለዋወጡሉን መድረኽ ስለ ዝኾነ፣ ብዓወትን ተገዳስነትን ከም ዝዓምዎ ብምግላጽ፣ ዝተተኽሉ ፈልስታት ጸዲቖም ክሳብ ዝዓብዩ ዓቕሞም ዘፍቅዶ ምክትታል ከም ዘካይዱ ኣረጋጊጾም። ኣብ ንኡስ ዞባ ሰገነይቲ 250 ተምሃሮ ብመምሃራኖምን ሞያውያን ሕርሻ እናተኣልዩ ካብ 7 ሓምለ ንሓደ ወርሒ ዝቐጸለ ውጽኢታዊ ልምዓታዊ ንጥፈታት ከም ዘካየዱ ዝረኸብናዮ ሓበሬታ ኣነጺሩ። ካብ 16 ክሳብ 28 ነሓሰ ኣብ ከተማ ናንጂን ቻይና ኣብ ዝካየድ ካልኣይ ውድድር ኦሎምፒክ መንእሰያት ዓለም ዝሳተፍ ጉጅለ ስፖርታውያን ኤርትራ ሎሚ 12 ነሓሰ ናብ ቻይና ኣምሪሑ። እዚ ክልተ ተቐዳደምቲ ብሽክለታ ማለት ኣቤል ተወልደመድህንን ኣብርሃም መሓርን ከምኡውን ኣትሌት ስምረት ወልደጋብር ዝሓቖፈ ጉጅለ ኣብቲ ካብ መላእ ዓለም ዝመጹ ሓያሎ መንእሰያት ዝሳተፍዎ ኣህጉራዊ ውድድር ብኣሰልጠንቲ ሳምሶም ሰሎሞንን ኢሳያስ ኣሰፋውን ከም ዝእለ ካብ ህዝባዊ ርክባት ኮሚሽን ስፖርት ዝበጽሓና ሓበሬታ ኣመልኪቱ። ጉጅለ ስፖርታውያን ኤርትራ ኣብ 2010 ኣብ ሲንጋፖር ኣብ ዝተኻየደ ቀዳማይ ውድድር ኦሎምፒክ መንእሰያት ዓለም ብኣትሌታት ኣብራር ዑስማንን ሳምራዊት መንግስተኣብን ከም ዝተወከለት፣ ኣብ ውድድር 3000 ሜትሮ ድማ ወርቅን ነሓስን ሜዳልያታት ከም ዝተሸለመት ይዝከር።